ንኣብነት ድምፅን ቪድዮን እንድሕር ደኣ ክነእትዎ ደሊና ኸዓ ከምዚ ጌርና ሒዝና ድራግ ከይፈነና ማለት እዩ። ማውስ ከይፈነና ምስ ኣእተናያ ሽዑ ንፍንዋ ማውስ። እንኳዕ ብደሓን መጻኹም። ብምቕጻል ኣብዛ ናይ ሎማዓንቲ ሓጻር ቱቶርያል ኣብ ዝሓለፈ ዝሰራሕኽዋ ቪድዮ ሓደ ፕሮጀክት ገዲፈልኩም ነይረ። ኣብቲ ፕሮጀክት እውን ድምፂ ነይርዎ። ስለዚ እቲ ድምፂ ንሓደ ክልተ ሰባት ምእታው ኣብይዎም ናብቲ ሲኩንስ ማለት ናብቲ ታይምላይን። ስለዚ ከመይ ገይረ ከም ነእትዎ እቲ ድምፂ ክንደግማ ኢና። ከም መጀመርታ ኣብቲ ፕሮጀክት ዝብለና ዘሎ ኸይድና ዳብል ክሊክ ጠዊቐ እቲ ናተይ ክእትዎ ዝደልየ ዘለኹ ድምፅን ቪድዮን ኦፕን ኢለ የእትዎ። ምስ ኣእተኹ ሲኩንስ ከይሰራሕኹ ሓደ ከምዚ ገይረ ድራግ ገይረ ናብቲ ታይምላይን ናተይ እንድሕር ደኣ ኣእትዮ፣ ሕጂ ትርእይዎ እንድሕር ኣለኹም፣ ሕጂ እዛ ኣትያ ዘላ ቪድዮ ብዘይ ድምፂ እያ። ጥራይ ክስታይ ዘለዋ፣ ስእሊ ጥራይ ዘለዋ። ስለዚ ድምፂ ንኣብነት ክላሲካል ክነእትወሉ ወይ ዝኾነ እንድሕር ደኣ ደሊና ካብ ብዘይ ቪድዮ ማለት እዩ። ንኣብነት ሓንቲ እዚኣ ትርእይዋ ዘለኹም እዛ ትንቀሳቐስ ተላ ድምፅን ስእልን እያ። ስለዚ እንታይ ክገብር ይኽእል? ነዚኣ እንድሕር ደኣ ክልተ ግዜ ዳብል ክሊክ እንድሕር ኢለያ ኣብዚ ላዕሊ ካልእ ፕሮጀክት ክኽፈተለይ። ሕጂ እዚ ፕሮጀክት ድምፅን ስእልን በይኑ ፈሊኻ ክትእትወሉ ትኽእል እዩ። ስለዚ እዚኣ በዚ ደላ እንድሕር ደኣ እዚኣ ሪኢኹም ኣለኹም ቪድዮ ጥራይ ክእትው ይኽእል እየ ማለት እዩ። ድራግ ገይረ ነታ ካልኣይቲ ብጎና ደላ ተጠዊቐ ከዓ ኣውዲዮ ይብለኒ ኣሎ። ስለዚ ነታ ካልኣይቲ መሪፀ ከይፈነኹ እንድሕር ደኣ ድራግ ገይረያ ናብታ ናይ ቪድዮ፣ ቪድዮ ጥራይ ድራግ ኢላ ኣትያ ኣላ ማለት እዩ ናብቲ ናተይ ሲኩንስ። ክደግመ እየ፣ ይድምስሳ። ከም መጀመርታ ኣብ ሓንቲ ዝኾነት ቪድዮ እታ ክእትወላ ደልየ ዘለኹ ቪድዮን ድምፅን ዘለዋ ንኣብነት እንድሕር ደኣ ሓንቲ ቪድዮ ኣላ፣ ንዓ ዳብል ክሊክ ጥውቕ። ዳብል ክሊክ ምስ ጠወቕኩ ናብ ከምዚ ገጽ ክወስደኒ ሶርስ ድብለኒ ዘሎ። ሕጂ ድምፂ ኣለዎ፣ ቪድዮ ኣለዎ። ስለዚ ቪድዮ እንድሕር ደኣ ደልየ ነታ ቪድዮ ዘላ ጠዊቐ ከምዚ ገይረ ክኣትወ። እንድሕር ደኣ እታ ድምፂ ደልየ ከዓ እታ ድምፂ ከዓ እዚኣ እያ ማለት እዩ። እዚ ትርእይዎ እውን ኣለኹም፣ እዚ ዌቭ ዘለዎ፣ እዚ ቀጠልያ ገለ ዘለዎ እንድሕር ደኣ ኮይኑ ናይ ድምፂ። ስለዚ ንዓኣ መሪፀ ከይፈነኹ ኣብቲ ታሕቲ እንድሕር ደኣ ኣትያ እታ ድምፂ ኣትያ ኣላ ማለት እዩ። ስለዚ ከምዚ ጌርና ንሓደ ቪድዮ እቲ ድምፂ ወይ እቲ ሙዚቃ ክነእትወሉ ንኽእል ኢና ማለት እዩ። እዚኣ ከም ቀዳመይቲ እያ። ካልኣይቲ ኸዓ እንታይ ክንገብር ንኽእል? ንኣብነት ድምፅን ቪድዮን እንድሕር ደኣ ክነእትዎ ደሊና ኸዓ ከምዚ ጌርና ሒዝና ድራግ ከይፈነና ማለት እዩ። ማውስ ከይፈነና ምስ ኣእተናያ ሽዑ ንፍንዋ ማውስ። ሕጂ እቲ ድምፅን ቪድዮን ሕደ እዩ ዘሎ፣ ኣይፈላለን እዩ ዘሎ። ትርእይዎ ድሕር ኣለኹም ብታሕቲ ድምፂ ኣሎ፣ ብላዕሊ ኸዓ እቲ ቪድዮ ኣሎ። ስለዚ እቲ ድምፅን ቪድዮን እንድሕር ደኣ ክፈላልዮ ተደልየ ኣብታ ቪድዮ ወይ ኣብታ ድምፂ ይጥውቕ። ጠዊቐ ሽዑ እንታይ ይብል? ራይት ክሊክ ኢለ እዛ ኣንሊንክ ትብለክ ደላ እዚኣ እንድሕር ደኣ ጠዊቐ እቲ ድምፅን እቲ ቪድዮን ይፈላለ ማለት እዩ። ሕጂ እቲ ድምፂ ካብቲ ቪድዮ ተፈላልዩ ኣሎ። ስለዚ እንድሕር ደኣ ደልየ ነቲ ቪድዮ መሪፀ ደሊት ኣብ ኪቦርድ ተጠዊቐ ክድምሰስ ይኽእል። እንድሕር ደኣ ተጋግየ ብጌጋ እንድሕር ደኣ ዝኾነ ጠዊቐ ከዓ ኮንትሮል Z እንዳበልኩ ነቲ ዝገበርክዎ ጌጋ ክመልሶ ይኽእል እየ ማለት እዩ። ክደግመ እየ ነዚኣ። መጀመርታ ሓንቲ ቪድዮ ኣላ። ነታ ቪድዮ መሪፅና፣ ቪድዮን ድምፅን ዘለዋ መሪፅና ናብቲ ናትና ሲኩንስ ዘሎ ድራግ ኢልና ከይፈነና ማውስ ምስ ኣእተናያ ሽዑ ንፍንዋ። ምስ ፈነናያ ድምፅን ቪድዮን ሕደ እዩ ዘሎ። ስለዚ ድምፂ ካብቲ ቪድዮ እንድሕር ደኣ ክንፈልዮ ተደሊና ነታ ኣብ ድምፂ ወይ ኣብ ቪድዮ መሪፅና ራይት ክሊክ ንብል። ራይት ክሊክ ኢልና ሽዑ ነዛ ኣንሊንክ ትብል ዘላ እንድሕር ደኣ ጠዊቕናዮ እቲ ድምፅን እቲ ቪድዮን ይፈላለ። ስለዚ ደየድልየና ተኾይኑ እቲ ቪድዮ ንድምስሶ። እቲ ድምፂ ኸዓ ከምዚ ጌርና እንዳቕረብና እንዳዕበና ታይምላይትና ምስቲ ናትና ቪድዮ ከም ዝኸይድ ክንገብሮ ንኽእል ኢና ማለት እዩ። ሕጂ ምናልባት እቲ ድምፂ ዓው ኢሉ ክኸውን ይኽእል እዩ። ሕጂ ንኣብነት ኣብዚ ታሕቲ ትርእይዎ እንድሕር ኣለኹም፣ በዚ ጎኒ እንድሕር ደኣ ትርእይዎ ኣለኹም ቀጠልያ እዩ፣ ኩሉ ቀይሕ እንዳኾነ ከይድ ኣሎ። ሕጂ እዚ ዓው እንድሕር ደኣ ኢሉ ክነትሕቶ ተደሊና ነዛ መስመር ኣላ ትርእይዋ ኣለኹም። እንድሕር ደኣ ኣብዚ ናትኩም ታይምላይን ከምዚ እዩ ክኸውን ዘሎ። ምናልባት ነዚ እንድሕር ደኣ ከምዚ ጌርኩሞ እቲ ድምፂ እቲ ታይምላይን ናትኩም ይዓቢ ማለት እዩ ታይምላይን። ስለዚ ነዛ መስመር ደላ ኣብቲ ድምፂ እንድሕር ደኣ ንታሕቲ ከምዚ ገይረ ሕዝ ኣቢለ ቀስ ገይረ ማውስ ከይፈነኹ እንድሕር ደኣ ውርድ ኣቢለያ ቁፅሪ ይህበኒ ኣሎ። ኔጌቲቭ ገለመለ እንዳበላ ከይድ ኣሎ። ስለዚ ከምዚ እንዳገበርኩ ነቲ ድምፂ ከትሕቶ ክእል ወይ ከዓ ከልዕሎ ክእል። እዚኣ ከም ሓንቲ ኣማራፂት እያ። ከም ካልኣይ ኣማራፂ ከዓ እንድሕር ደኣ ኣብያትኩም እዚኣ ነታ ድምፂ ጠዊቐ ኣብ ኣውዲዮ ጌይን ዝብለኒ ዘሎ ኣብዚ እንድሕር ደኣ ጠዊቐ፣ ሕጂ እቲ ኣውዲዮ ጌይን ምውሳኽ ማለት እንዲ፣ ግን ንሕና ሕጂ ክነጉድል ተደሊና ንኣብነት በዚሑ ኣሎ እዚ ድምፂ ንበሎ፣ ኔጌቲቭ፣ እዚኣ ኔጌቲቭ ኣብ ኪቦርድ ደሊኹም ረኸብዋ። ኣብ ትሕቲ፣ ልዕሊ ዊንዶውስ ኣብ ናይ ኪቦርድ እንድሕር ኣለኩም ልዕሊ ዊንዶውስ ብየማንኩም ደላላ ጥቓ ሽፍት ንዓ ጠዊቕኩም 20 ትገብርዎ። ኔጌቲቭ 20 ዴሲብልስ ክጎድል ከም ዘለዎ ማለት እዩ እቲ ድምፂ። ስለዚ ንዓ እንድሕር ደኣ መሪፅያ ብኔጌቲቭ 20 ጎዲሉ ኣሎ ማለት እዩ። ከም ትሪእዎ ዘለኹም ከዓ ንታሕቲ ኩሉ ወሪዱ ኣሎ። ክሰምዖ ኣይክእልን እየ ማለት እዩ። እንድሕር ደኣ ቁሩብ ክውስኸሉ ተደልየ ከዓ ነታ ድምፂ መሪፀ ኣውዲዮ ጌይን እብላ። ኣውዲዮ ጌይን ኢለ ሽዑ 12 ፖዚቲቭ ክህባ ማለት እዩ። ፖዚቲቭ ከዓ ብ12 ዴሲብልስ ይልዕል ኣሎ ማለት እዩ። ኦኬ ተልየ ሽዑ ብ12 ዴሲብልስ እቲ ድምፂ ወሲኹ ኣሎ ማለት እዩ። ስለዚ ክልተ ኣማራፂ ኣለዋ። ሓንቲ በዛ ዝበልኩኹም መስመር ከምዚ እንዳገበርና እንዳላዕልና ክንከይድ ንኽእል ኢና። እታ ካልኣይቲ ኸዓ ኣብዚ ኣውዲዮ ጌይን ኣቲኻ እንድሕር ደኣ ክተጉድል ተደሊኻ ብኔጌቲቭ 20፣ ኔጌቲቭ 15 እንዳገበርኩም ከም ምስቲ ናትኩም ዘለኹም ክትሰርሕሉ ትኽእሉ ኢኹም። ወይ ከዓ ክትውስኹ ተደሊኹም ከዓ ኖርማል ቁፅሪ ትቦ 12፣ 13፣ እቲ ሽዑ ብ13 ዴሲብልስ ከዓ እቲ ድምፂ ይበዝሕ ኣሎ ማለት እዩ። ካልእ ከዓ ኣርእየኩም ነይረ፣ እዛ ፔን ቱል እያ። እዛ ፔን ቱል ከዓ ምስታ መስመር እያ ትኸይድ። ንኣብነት ክትጅምር ከለኻ ኣብ ሓደ ቪድዮ ዓው ኢልካ ክትጅምር ኣይትደልን ንኣብነት። ሽዑ ወይ ከዓ ቀስ ኢልካ ጀሚርካ ዓው ክትብል እንድሕር ደኣ ደሊኻ ነታ መስመር ትረኽብዋ። ረኺብኩም ሽዑ ነታ ፔን ቱል ማርክ ትገብሩላ፣ ሓደ ክልተ። ስለዚ እንታይ ክንገብር ደሊና? እቲ ቪድዮ ክጅምር ከሎ እቲ ድምፂ ከምዚ ቀስ ኢሉ ድጅምር ዶ? ሽዑ ኣብቲ ድሕሪ 2 ወይ 3 ሰከንድ ከዓ፣ ሰከንድ ኣብዚኦም ትሪእዎ በዚ የማን ዘሎ፣ ከም ድበዝሕ እንድሕር ደኣ ክንገብሮ ተደሊና ነዚኣ በታ ማውስ ጌርና ነንቀሳቕሳ ንላዕሊ ንታሕቲ ነብላ። ኣብዚኣ ክትበፅሕ ከላ ከዓ ትሕት ከብላ እየ። ማርክ ዶ ንገብር? ኣብዚ ሓንቲ ማርክ ገይረ ኣለኹ። ኣብዚኣ ከዓ ካልኣይቲ ማርክ ገይረ፣ ሽዑ ነታ ካልኣይቲ ማርክ ከምዚ ትሕት ተቢልያ። ሽዑ ኣብኡ ክትበፅሕ ከላ ትሕት ኢላ ማለት እዩ። ስለዚ ከምዚ እንዳገበርና እቲ ድምፂ ክነልዕል ክነትሕት ንኽእል። ኣዝዩ ቀሊል ነገር እዩ። ዋላ ሓንቲ እቲ ዝቐለለ ከማን ናይ ድምፂ እዩ። ከም ሳልሳይ ናይ መጨረሻ ሓደ ስእሊ፣ ሓደ ቪድዮ ምስ ስእሊ ምስ ኣእተና ኣንሊንክ ንብሎ። ኣንሊንክ ምስ በልናዮ፣ እቲ ክስታይ ክልቲኡ ሕብሪ ኣሎ። ንኣብነት ኣይናይ እቲ ድምፂ ኣይናይ እቲ ቪድዮ ከደናግረና ስለ ዝኽእል ኣብዛ ድምፂ መጀመርታ ኣንሊንክ ኢለ ኣለኹ፣ ምሽ? ኣንሊንክ ኢለ ኣለኹ። ኣንሊንክ ምስ በልክዎ መጀመርታ ኣንሊንክ ምስ በልክዎ ሽዑ ኣብዛ ድምፂ ነታ ታሕተወይቲ ደላ እቲ እዚ ትሪእዎ ዘለኹም እንድሕር ደኣ ኮይኑ ድምፂ፣ እታ ድምፂ መሪፀ ኣብ ሌብልስ ኣትየ፣ እዚኦም ከመይ ገይረ ከም ዝሰራሕኹም ክነግረኩም እየ ካልእ ግዜ። ግን ድምፂ ወይ ናትኩም ዝኾነ ክህበኩም እዩ። ዝተፈላለዩ ወይ ግሪን ገለመለ ብለኩም ኣሎ። መሪፅኩም ዝኾነ ተሂብኩሞ እቲ ድምፂ ካብቲ ስእሊ ዝተፈላለየ ክስታይ ኣለዎ ማለት እዩ። ዝተፈላለየ ፍልይ ዝበለ ሕብሪ ኣለዎ። ንኣብነት ነቲ ላዕለዋይ ዘሎ ንዑ ጥራይ መሪፀ ነቲ ላዕለዋይ ጥራይ መሪፀ ሌብልስ ኣትየ ፊልም ክብሎ እየ። ነቲ ታሕተዋይ ከዓ ኣትየ ሌብልስ ኢለ፣ ዝርርብ ክብሎ እየ፣ ኣውዲዮ ንኣብነት። ሕጂ እንድሕር ደኣ ትሪእዎ ኣለኹም እቲ ድምፅን እቲ ስእልን ዝተፈላለየ ሕብሪ ኣለዎ። ንዓይኒ ክሪኦ ኣየሸግረንን እዩ። ንዓኻ እዩ ብሓፂሩ ነቲ ትሰርሕ ዘለኻ ኣየሸግረካን እዩ፣ ንክትሪኦ እውን ደስ ድፅላእ ኣይኮነን። ስለዚ ከምዚ እናገበርና ክንሰርሕ ንኽእል ኢና። እዚኣ ሓፃር ቱቶርያል እያ፣ ናይ ድምፂ እያ ነይራ። ኣብ ቀጻሊ ብፍልይ ዝበለ መደብ ክሳብ ንራኸብ ብሩኽ ቅነ። There's no denying.